ዘይውዳእ ጉዕዞ። ኣብ ሓቀኛ ታሪኽ ዝተመርኮሰ ልብ ወለድ ዛንታ። ጸሓፍን ኣንባብን ሃገር ገረዝጊሄር ሃገሪኖ። መበል 21 ክፋል። ንጽባሒቱ ናብቲ ሕርሻ ወይኒ ምስ ተመለስኩ፣ ወዮ ሰብኣይ ንፉዕ፣ ትማሊ ከይተሃከኻ ጽቡቕ ትሰርሕ ይርእየካ ስለ ዝነበርኩ እየ ተመሊስካ ምጻእ ኢለካ፣ በለኒ። ሽዑ ቋንቋ ጣልያን ጽቡቕ ክርድኣኒ ጀሚሩ ስለ ዝነበረ፣ ተርጓማይ ኣየድለየንን። ቀጻሊ እናተመላለስኩ ክሰርሕ ድማ ፈቐደለይ። ሽዑ ዝተሓጎስክዎ ክገልጾ ኣይክእልን እየ። በቃ፣ ኩሉ ነገር ቅልል በለለይ። ምስ ሃና ኣዝዩ ጥዑም እዋናት ነሕልፍ ነበርና። እታ ዝነበርክዋ ከተማ ኣዝያ ምጭውቲ፣ ንፍቑራት ትኸውን ከተማ ስለ ዝነበረት፣ ሃና ስሕት ኢላ ከም ገለ እንተ ዘይመጸት እምበር፣ ቀዳመ ሰንበት ኩሉ ግዜ እያ ምሳይ ተሕልፎ። ስዊዝ ምስ ኣተኹ፣ እዚ ኩሉ ንገዛይ ክትመላለስ፣ ብዘይካ እታ ንስሓቕ ዶ ኢልና ንሰዓዓማ ዝነበርና፣ ክሳብ 5 ወርሒ ዝገብር ዝኾነ ይኹን ስጋዊ ምትንኻፋት ኣይጀመርናን። እንተስ ሓልዮት፣ እንተስ ፍርሂ ቅርብ ኣይበልኩዋን። ድሕሪ ኣስታት 5 ወርሒ ግን ካብ ሚላን መጺኣ፣ ኣነ ኣብቲ ዓቢ ሳሎን ተጋዲመ ቲቪ እናረኣኹ ከለኹ፣ ባኞ ተሓጺባ ምስ ተመልሰት፣ ከም ወትሩ ኣብ ኣፍ ልበይ ደቀሰት። ገለ ተባዕታዊ ሓይሊ ድማ ዕትዕት ኣቢለ ክሕዛ ገበረኒ። ናብ ምስዕዓም ኣተና። ስምዒታተይ ጥርዚ በጽሐ እሞ፣ ተብተብ እናበልኩ ክዳነይ ከውጽእ ጀመርኩ። ንሳ ድማ ብድድ ኢላ ነቲ ለቢሳቶ ዝነበረት ጋውን ናብ መሬት ሰው ኣበለቶ። ንመጀመርታ እዋን ድማ ሙሉእ ኣካላታ ረኣኽዋ። ኣይወ፣ ትርንጎ ጥባታ ንቕድሚት ተወጢጡ፣ ጸብራባይ ዝጸረቦ ዝመስል ልስሉስ ኣካላታ ብኣዒንተይ ኮለልክወን። ተራይ ኮይኑ ድማ ናይ ላዕሊ ድሮ ኣውጺኤ ስለ ዝነበርኩ ነታ ተሪፋ ዘላ ስረይ ኣውጻእክዋ። ድሕሪኡ በቃ ፍቕሪ ብፍቕሪ። ከምዚ እናበልና ድማ ነዊሕ እዋን ፍቕርና እናስተማቐርና ናይ መጻኢ መደባትና እናሓንጸጽናን ተጓዓዝና። ኣብቲ ዝበልኩም ሕርሻ ዳርጋ ቀዋሚ ሰራሕተኛ ኮይነ። ኣብ እዋን በረድ ግን ኣብቲ ሕርሻ ዝኾነ ስራሕ ስራሕ ስለ ዘይነበረ ደገ ደገ ሃሰውሰው እናበልኩ ይሰርሕ ነበርኩ። ምስ ሃና ነሕልፎ ዝነበርና ግዜ ኣዝዩ ምቁር እኳ እንተኾነ፣ ከም ሰባት ግን ዘይንጋራጮ ኣይነበርናን ማለት ኣይኮነን። እቲ ቀጻሊ ዘጎራፍጠና ዝነበረ ጉዳይ ከኣ ጉዳይ መጻኢ ሓዳርና እዩ ነይሩ። ሃና ቀልጢፍና ሓዳርና ንግበር ክትብል ከላ፣ ኣነ ኸኣ በንጻሩ ቁሩብ ንጽናሕ፣ ግዜ ኣለና እንዶ፣ ካልእ እትረፍ ነገራት ናይ ጽራሓ ሓፍተይ መዕለቢ ክገብረሉ ይብላ እሞ ተኾርፊፋ ትውዕል። ሓቅኻ፣ ንስኻ ግዜ ኣለካ፣ ኣነ ግን ከማኻ ኣይኮንኩን፣ ጓል ኣንስተይቲ እየ ኢላ ትሓርቕ። ኣነ ድማ፣ ሃናየ፣ ካባኺ ንላዕሊ እኮ መርዓ፣ ሓዳር ገለ ኣነ እየ ዝሃርፎ። እንተኾነ ጉዳይ ጽራሕ ሓፍተይ ትርእዮ ኣለኺ። ሓዲግ መዲግ ኮይኑ። ከመይ ኢለ እሞ ሕጂ ብዛዕባ ሓዳር ክሓስብ? በጃኺ ብታ ሃናየ ተረድእኒ። ምሽ ንስኺ ፍጫሕ መሰንገለይ ኢኺ። ንስኺ ዘይተረዳእክለይ ደኣ እሞ መን እዩ ክርድኣለይ? ገለ እናበልኩ የተሃዳድኣ። ጽንሕ ኢላ ድማ፣ እሞ ሕራይ፣ መርዓስ ንግዜኡ ይትረፍ። እሞ ንተኣኻኸብ፣ ማለት ክሳብ መርዓ ንገብር ብሓደ ንንበር፣ ትብለኒ። ጸኒሓ ግን ትሃድእ። ወይለይ፣ ናይ ሃና ምስ ጀመርኩ ዶ ናይ በዓል ሃይልዋ ዓርከይ ረሲዐልኩም? ሃይልዋ ጽቡቕ ኣሎ፣ ጀርመን እዩ ዘሎ። ብቴሌፎን ኩሉ ግዜ ኢና ነዕልል፣ ምስ ሓዉ እውን ንደዋወል ኢና። እተን ዝነበራ ዕዳ እውን ከፊለ እየ እኔ። ሓቂ ዘረባ ግን እቲ ኣብ መጀመርታ ንተኣታተዎ ዝነበርና መብጽዓታት ኣይተግበርናዮን። ሓሳባትና ቀጻሊ ክንባጻጻሕ እኳ እንተነበረ፣ ክሳብ ሕጂ ግን ትርፎ ብኢንተርነት ወይ ብቴሌፎን ብኣካል ኣይተራኸብናን። ግዜ ሸባዕባዓ ድዮም ኢሎሞ? ብሓቂ፣ ብሓቂ ሸባዕባዓ። እንታይ እዋኑ እዩ ዝኸይድ ግርም እዩ ዝብለኒ። ስዊዝ ካብ ዝኣቱ 4 ዓመታት ኣሕሊፈ ናብ ሓሙሻይ ዓመተይ ረገጽኩ። ናይ ጽራሓ ሓፍተይ ጉዳይ ልዕሊ ኩሉ እዩ ዝጨንቐኒ ነይሩ። ኩሉ ንዓኣ ናባይ ንምምጻእ ዝገብሮ ዝነበርኩ ጻዕርታት ኮንቱ ኮይኑ ምስላጥ ይኣብየኒ ስለ ዝነበረ ኣዝየ ይጭነቕ ነበርኩ። ኣሕ፣ እዛ ቆልዓስ ናይ ስምኦን ከይኣኽላስ ተወሳኺ ከኣዚ እናበልኩ ሕርር የብል። ህይወት ጎደሎ እያ፣ መመላእታ የብላን። በቲ ትሕጎስ፣ በቲ ትሓዝን። ኣነ ሓደ ካብቶም ኣዝዮም ዕድለኛታት ግዲ ኮይነ፣ ናይ ስዊዝ ዜግነተይ 4 ዓመትን መንፈቕን ምስ ገበርኩ እየ ተዋሂበ። ሽዑ ዝተሓጎስክዎ ሕጂ ክገልጾ ከብደኒ እዩ። በቲ ትሕጎስ በቲ ትጉሂ ዶ ኢለኩም። ፓስፖርተይ ምስ ሓዝኩ ቀጥታ ንሃና ከበስራ እየ ደዊለ። ሞባይላ ተዓጽያ ስለ ዝጸንሐትኒ ጸኒሐ ደጊመላ። ሽዑ እውን ከምኡ። ጸኒሐ ግን ክሻቐል ስለ ዝጀመርኩ ንሉችያ እየ ደዊለላ። ተቐቢላ ሰላምታ ድሕሪ ምልውዋጥ፣ ሃና ቁሩብ ተጸሊእዋ ኣስቢዳለ፣ ማለት ሆስፒታል ማለት እዩ፣ ኣትያ ኣላ ምስ በለትኒ፣ እታ ኣብ ታሕጓስ ክትፍንጫሕ ደልያ ዝነበረት ልበይ ሻዊ ብዝሰምዐቶ ተሰብረት። እንታይ ክትብልኒ ዘለኺ? ሃናይ ሓይማ? መኣስ? ከመይ? እናበልኩ ህተፍተፍኩ። ኖ፣ ደሓን እያ እኮ። ቁሩብ ተጸሊእዋ፣ ሰባት እናደወሉ ከይርብሽዋ ኢና ድማ ሞባይላ ዓጽያታ። ክትብለኒ ከላ፣ ንብዓተይ ብመዓጓጉርተይ ወረር ይብል ነበረ። ኣንታ ቦኽረ፣ ኣይተካብዶ እንዶ፣ ደሓን እያ ምሽ ይብለካ ኣለኹ፣ በለትኒ እሞ፣ በሊ ኣራኽብኒ። ሓጻር ትእዛዝ። ሕጂ ደቂሳ እያ ዘላ፣ ምስ ተሰአት ደውልሉ ክብላ እየ፣ በለትኒ እሞ፣ ገለ ነገር ዝተሓብአ ነገር ኮይኑ ስለ ዝተሰምዓኒ ሻቕሎተይ ሰማይ ዓረገ። ዋ፣ ብሓቂ ዲኺ? ኣንቲ ሉቺ ንገርኒ እንዶ በጃኺ፣ እንታይ ድያ ኮይና? ምስ በልክዋ፣ ሱቕ ኢሉ ቃንዛ ርእሲ በርቲዕዋ እያ፣ ዘሻቕል ኣይኮነን ኢላ ኣድራሻ ናይቲ ኣስቢዳለ ሂባ ድማ ተፋነወትኒ። ዝተረፈ ትረፍ ኢለ ድማ ሂፍ እናበልኩ ናብ ሚላን ብባቡር ተመርቀፍኩ። ክሳብቲ ሆስፒታል ዝበጽሕ የእምሮይ ትኽክል ኣይነበረን። ከም ዘይብጻሕ የለን ግን ኣብታ ዝሓበረትኒ ክፍሊ ኳሕኳሕ ከማን ኣየበልኩን። ህሩግ ኢለ ኣተኹ እሞ ኣዝዩ ዘሰንብድ ሃና ኣብ ዓራት ተጋዲማ ኣብ ኣፍንጫኣ ኦክስጅን ገይራ ጸንሐትኒ። ሃናየ፣ ሃና፣ ደሓን ዲኺ? ኢለ ኣብ መሬት ከምብርክኽ ኢለ ኣጻብዕቲ የማነይቲ ኢዳ ሓዝኩዋ። ሃና የዒንታ ኣፍዚዛ ካብ ምጥማት ብዝኾነ መልሲ ክትበኒ ኣይከኣለትን። ደሓን እያ ቦኽረ ኣይትሻቐል በለትኒ እታ ከም ዘላ እውን ዘየቕለብኩላ ሉችያ። ንብዓተይ ወረር እናበለ ውሽጠይ ሓዊ ተነዝሐ። ፈግ ኢለ ብምትሳእ ማዕጾ ከፊተ ወጻእኩ። ኣብቲ ባይታ ረፋዕ ኢለ ኮፍ በልኩሞ ተነኽኒኸ ክመውት ደለኹ። ምድረ ሰማይ ጽልምት በለኒ። ኩሉ ተስፋይን መጻኢን ብሓንሳብ ክብተን ተራእየኒ። በቃ ሃናየ፣ እንታይ ገይረኪ? ኣንታ ፈጣሪ፣ በጃኻ፣ ኣይ ንሳ እንድያ ሓንቲ ጎነይ ዘላትኒ። ምሽ ክንምርዖ ኢና፣ ምሽ ቆልዑ ክንወልድ ኢና፣ ሕጉስቲ ስድራ ክንምስርት ኢና እናበልኩ ብንብዓት ተሓጸብኩ። ሃና ርእይ ምስ ኣበልኩዋ ከምዚ ትመውት ዘላ ኮይኑ ጥራይ ተራእየኒ። እዛ ሰሓቒት፣ ብዙሕ ራእን ተስፋን ዘለዋ ሃናየ። ድሕሪ ቁሩብ ደቓይቕ ሉችያ ናባይ መጺኣ፣ ሴንቲ ቦኽረ፣ እንታይ ኢኻ ትኸውን ዘለኻ? እንታይ ኮይና ድያ? ዋእ፣ ብሓደ ኣፊቱ ሱቕ በል በጃኻ ኢለካ ኢላ ስለ ዝገንሐትኒ ብኽያት ቁሩብ ኣዕረፍኩ። ሉቺ ሓፍተይ፣ እንታይ እያ ኮይና? መዓስ እዩ እዚ ኩሉኸ? ኢለ ዓይኒ ዓይና እናጠመትኩዋ። እንታይ ኢና እሞ ክንብሎ? ትማሊ ምሸት ርእሰይ ይቕንዘው ኣለኹ፣ ጽሩር ከኣ ኣብለኒ ኣሎ ኢላ ፓናዶል ወሲዳ ደቂሳ። ለይቲ ግን ረስኒ ስለ ዝገበረላ ናብዚ ኣምጺእናያ። ኣብዚ ኸኣ መርመራ ገይሮምላ ኣለዉ። እቲ ውጽኢት ግን ክሳብ ሕጂ ይመጸናን ዘሎ በለትኒ። እሞ እቲ ኦክስጅን ዶ ገለ ዶ ደኣ እንታይ እዩ? ምስ ሕማም ርእሲ እንታይ ምትሕሓዛት ኣለዎ? ኢለ ደጊመ ሓተትኳ። Non lo so፣ ኣይፈለጥኩን። Però ረስኒ ምስ በርትዓ ቁሩብ ምትንፋስ የሸግረኒ ኣሎ ስለ ዝበለቶም ገይሮምላ። ንኺድ ንውሽጢ ንእቶ ጥራይ። ትሰምዓና ከይትህሉ ጥንቀቕ ኣለካ። ዝኾነ ዘሰክፍ ዘረባታት ኣይዛረብ። ደሓር ከኣ ኣብ ቅድሚኣ ኾንካ ኣይትብከ ኢላ መሪሓትኒ ናብቲ ክፍሊ ኣተወት። ሉችያ ብጸጋማ፣ ኣነ ድማ ብየማና ሴድያ ስሒብና ኮፍ በልና። ኣየ ዓለም፣ ፓስፖርተይ ረኺበ ኢለ እናተሓጎስኩ፣ በዚ ድማ መጻኢት በዓልቲ ቤተይ ኣብ ቃልሲ ሞትን ህይወትን። ጅባይ ሃሰስ ድሕሪ ምባል፣ ሃነ፣ ሃና፣ በሊ ክትሕጎሲ ፓስፖርተይ ተዋሂበ ኣለኹ፣ ረኣዮ እናበልኩ ኣብ ቅድሚኣ ገበርኩላ። ንሳ ስቕ ኢላ እያ ትጥምቶ ነይራ። ትሰምዓንን ዘይትሰምዓንን ግን ንሳን ሓደ ፈጣርን ጥራይ እዮም ዝፈልጥዎ። ምናልባት ትሰምዓኒ እንተልያ ግን ተስፋ ክኾና እዩ። ሃናየ፣ በቃ ሕጂ ሕውይ በል እሞ ኩሉ እቲ ዝተበሃሃልናዮ ክንገብሮ ኢና። ሕራይ ዶ ሃናየ? ይብላ ጸጸኒሐ። ድሕሪ ሓደ ሰዓት ኣቢሉ ሓደ ዶክተር ምስ ሓንቲ ተሓጋገዚቱ ስለ ዝመጸ፣ ሓንሳብ ደገ ክንጸንሕ ስለ ዝሓበሩና፣ ምስ ሉችያ ኣብቲ ኣፍ ደገ ወጻእና። ኤፐ፣ ዓለም ጎደሎ በልኩሞ፣ ሉችያ፣ ቦኽረ፣ ስለምንታይ ኢኻ ሕማቕ ትሓስብ ዘለኻ? ኢላ ስለ ዝኾረየት ዘረባይ ከመሓይሽ፣ ኖ ኖ፣ ሕማቕ ሓሲበ ኣይኮንኩን ሉቺ ሓፍተይ። ኣነስ ፓስፖርተይ ረኺበ ኢለ ተሓጒሰ ከብቅዕ፣ ናይ ሃና ምሕማም ከኣ ስለ ዘጋጠመ ብኸምኡ እየ ዓለም ጎደሎ ኢለ እምበር ካልእ ኣይኮንኩን ኢለ ዘረባይ ኣመሓየሽኩ። እቲ ውጽኢት መርመራ ደኣ መኣዝ ድዩ ክንገረና? ኢለ ናብ ሉችያ ግልጽ በልኩ። እንታይ ፈሊጠሎም ኢልካኒ ኢኻ? እስኪ እዚ ዶክተር ክወጽእ ከሎ ክውኮስ እየ ኢላትኒ ናብቲ ማዕጾ ጽግዕ ኢላ ክትሰምዕ ፈተነት። ድሕሪ ቁሩብ ደቓይቕ እቲ ዶክተር ምስ ተሓጋጋዚቱ ወጹ እሞ ሉችያ ነቲ ዶክተር፣ እቲ ዶክተር ድማ ሃና ደሓን ከም ዘላን ሕጂ እውን ደጊሞም ምርመራ ክገብሩላ ስለ ዝኾኑ ደም ወሲዱ ከም ዘሎን ውጽኢቱ ድማ ጽባሕ ከም ዝንገራን ነጊርዋ ከደ። እምባእ፣ ሕጂ ኸኣ ደጊሞም ክምርምርዋ? ወይ ሓፍተይ ኢላ ንብዓታ ጸረር ኣበለት። ኣነ እውን እዛ ካልኣይ ግዜ መርመራ ዝበልዋ ወላ ወላ ስለ ዘይተዋሕጠትለይ ሻቕሎተይ ሰማይ ዓረገ። ንውሽጢ ኣቲና ድማ ኮፍ በልና። ኣነ ገለ ክብድ ዝበለ ነገር ከም ዘሎ ኣይሰሓትኩን። ከብደይ ሓቒፈ ንውሽጢ ነባዕኹ። ሃንደበት፣ "ቦኽረ፣ ንዓ ገዛኻ ኺድ። መሲዩ እዩ። ጽባሕ ትመጽእ" በለትኒ። "ያያ፣ ፍጹም ኣብዚ እየ ዝሓድር። ንስኺ ጥራይ ገዛኺ ኺዲ፣ የዕርፊ" እናበልኩ ኣጻብዕቲ ሃና ደራረዝኩወን። እንተኾነ ሉችያ ፈጺማ ምስኣ ክሓድር ከም ዘይትፈቕደለይ፣ ገዛይ ክኸይድ ከም ዘለኒ ኣትሪራ ስለ ዝነገረትኒ፣ ንሃና የእዳዋ ስዒመ ንሉችያ ተፋንየያ ባቡር ክስቀል ከድኩ። እዚ ኩሉ ክኸውን ከሎ የእምሮይ ምሳይ ኣይነበረን። ኣሻቡ ገዛይ ከም ዝበጻሕኩ ከማን ኣይተረድኣንን። ገዛይ ኣትየ ኣብቲ ሳሎን ሮፋዕ ኢለ ኮፍ በልኩ። በዚ መጸ ዘይበሃል ንብዓት ምንኽናኽን ክሳብ ርእሰይ ክትኮስ ዝደሊ ገበረኒ። በቃ ከምዚ ሃና ፍልይ ትብለኒ ዘላ ኮይኑ ተሰምዐኒ። ንሱም እኳ ክድቅስ ኢለ ኣብቲ ዓቢ ሳሎን ጎቦ እንተኾንኩ፣ ወይከ ድቃስ በየን ክመጽእ? ነናሻዕ ምስሊ ሃና ኣብ ቅድመይ እናመጸ ድቃስ ከልአኒ። ኩሉ ጥዑም ምስ ሃና ዘሕለፍናዮ ከም ፊልም ኣብ ቅድመይ ይመጽእ። ሃና ፍሽኽ እናበለት፣ "ምሽ ክንምርዓው ኢና? ምሽ ብዙሓት ቆልዑ ኢና ንወልድ?" እናበለት ኣብ ቅድመይ ትመጽእ እሞ፣ "እወ ሃናየ፣ ክንምርዖ ኢና" ኢለ ከም ጽሉል ተንሲአ ይዛረብ። ሽዓ ዝሓለፈት ለይቲ ንጸላኢኻ እውን ኣይትምነየሉን ኢኻ። በየን ወጊሓ እንድዒ። ሰዓት 6 ኣቢሉ ስለ ዝኣኸለ፣ ኣብቲ ድሒረ ጀሚረዮ ዝነበርኩ ስራሕ መዋእለ ዓበይቲ ተቐላጢፈ ከድኩ እሞ፣ ነታ ሓላፊትና ዝነበረት ሕጽይተይ ሃንደበት ሓሚማ ኣብ ሆስፒታል ከም ዝኣተወትን ደዊሎም ከም ዝነገሩንን ፍቓድ ክትህበኒ እሞ፣ ደሃያ ገይረ ክመጽእ ብትሕትና ሓተትክዋ። ንሳ እውን ኣየሕፈረትንን። ንክልተ መዓልታት ፍቓድ ሃበትኒ። ኣመስጊነያ ድማ ናብ መደበር ባቡር ብጉያ ከድኩ። እዚ ኩሉ ክኸውን ከሎ ግን የእምሮይ ብዛዕባ ሃና ጥራይ እዩ ዝሓስብ ነይሩ። ወላ እኳ ንስራሕ እናኸድኩ ንሉችያ ደዊለ ኩነታት ሃና ሓቲተያ እንተነበርኩ፣ ብዓይነይ ከይረኣኽዋ ግን ፈጺመ ምቕሳን ሰኣንኩ። ውጽኢት መርመራ ነጊሮሞ እንዶ ይኾኑ? እንታይ ኢሎማ ክኾኑ? ዋይ ሓፍተይ፣ ኣታ ኣቦይ እዝጊ፣ በጃኻ እባ ደንግጸለይ፣ ደሓን ግበረለይ እናበልኩ ባቡረይ ተሰቒለ ሚላኖ ከድኩ። እተን 40 ደቓይቕ 40 ሰዓታት እየን ተቐይረናኒ። ንሃና ብዓይነይ ክሪኣ ተወጢጠ ነበርኩ። ከም ዘይብጻሕ የለን ሚላኖ ኣትየ ታክሲ ገይረ ናብቲ ሃና ዘላቶ ኣስቢዳለ ከድኩ። ብቕልጡፍ ኣሳጉማ ናብ ናይ ሃና ክፍሊ በጻሕኩ። ሉቺ ኣብ ኣፍ ደገ እቲ ሃና ዘላቶ ክፍሊ ዕንድ ኢላ ቀዚዛ ጸንሐትኒ። "ሉቺ፣ ደሓን ዲኺ? ሃና ደሓን ድያ? እንታይ ደኣ? እንታይ ደኣ ኣብ ደገ ወጺእኪ? የላን ድያ ሃና?" ኢለ መልሳ ከይሰማዕኩ ብሓይሊ ነቲ ማዕጾ ፈግ ኣቢለ ብምኽፋት ኣተኹ። ሃና ኣብ ዓራት ምስ ኦክሲጂን ዓይና ዓሚታ ጸንሐትኒ። "ሃና? ሃና እያ? ቦኽረ!" ኢለ ኣጻብዕታ ሓዝኩዋ። ካብ ትማሊ ሓደ ዝተቐየረ ነገር ተነይሩ የዕንታ ምዕማቱ ጥራይ እዩ። "ዋእ፣ ከመይ ከመይ ድዩ?" በልኩ ብልበይ። ብድድ ኢለ ድማ ናብ ሉችያ ከድኩ። "ሉቺ፣ እንታይ ሓድሽ ነገር ኣሎ ድዩ?" ኢለ ዘረባይ ከይወዳእኩ ሉችያ ንብዓት ስለ ዝሰዓራ ገለ ሓድሽ ነገር ከም ዘሎ በርሀለይ እሞ፣ "ሉቺ፣ እንታይ እዩ? ንገርኒ እንዶ" በልኩዋ ከም ነድር ኢለ። ሉችያ ቅድሚ ዝኾነ ዘረባ ንብዓታ ጀረብረብ ስለ ዝበለ፣ "ኣቶ ሉቺ በጃኺ እንዶ፣ በጃኺ ንገርኒ" ምስ በልኩዋ፣ "ቦኽረ፣ ሃና ሓፍተይ ሓሚማ" ኢላ ዘረባኣ ከይወደአት ክትንኽነኽ ጀመረት። "እወ፣ ሓሚማ፣ እንታይ ድዮም ኢሎምኽን?" "ሃና ሓፍተይ ኣብ ርእሳ ከይፈለጠቶ ነዊሕ ዝገበረ ካንሰር ኣለዋ ኢሎምኒ" ኢላ ዘረባኣ ከይወደአት ኣብራኸይ ጠሊመናኒ ናብቲ ባይታ ረፋዕ ኢለ ወደቕኩ። ካንሰር? ናይ ርእሲ ካንሰር? ኣብ ርእሳ ካንሰር? በቃ ኣእዛነይ መርድእ እታ ንዘለኣለም ክትኮነኒ ዝሓረኽዋ ሃና ተረድአ። እንድዒ ኣብ ህይወተይ ከም ሽዑ ነቢዐ ኣይፈልጥን እየ። ንኣርባዕተ ሓሙሽተ ደቓይቕ ምስ ሉችያ ተተሓሓዝና ብኽያት ጥራይ ኮና። እንታይ ክትብልኒ ዘለኺ? ካንሰር? እኮ ሃና ሓፍተይ፣ ንዓይ ዘይገብረለይ እናበልኩ ምስ ዕድለይን ዕድል ሃናን ተራጎምኩ። ድሕሪ ቁሩብ ደቓይቕ ሉችያ፣ ለካ፣ ለካ ብዙሕ ግዜ ርእሰይ ሓሚመ እናበለት ፓናዶል ትወስዶ ዝነበረት ናቱ ማለት እዩ። ሕጂ በሪህለይ፣ ወይ ሓፍተይ፣ ንሳ ብገርሃ ርእሰይ መርዘን ደኣ ከይትኸውን ትብል ነይራ። እዚ ተካል ሕማም እዩ ማለት እኮ እናበለት ትበኪ። ኣነ ምድረ ሰማይ ጽልምት በለኒ። በቃ ኩሉ መደባተይን ተስፋታተይን ቁርጽይ ዝበለ ኮይኑ ተራእየኒ። ሽዑ ድማ እቲ ኩሉ ግዜ ገዛይ ክትመጽእ ከላ፣ "እዋይ፣ ኣነስ ናይዚ ባቡር እዩ ግዲ፣ ርእሰይ እምበር እናሓመምኩ" ኢላ ፓናዶል ትወስዶ ነበረት ዘከርኩ። ብልክዕ እውን ድሒሩ በሰልኡ ርእየ። ኣብተን 30 ደቓይቕ ዘይኣኽላ ናይ ሕማማ መርድእ ኩሉ ነገር ተስፋ ኣቑረጸኒ። "ሉቺ፣ እሞ እንታይ ክንገብር ኢና ይብሉ እዞም ሓካይም?" በልክዋ እሞ፣ "ንሳቶም ደኣ እንታይ ክብሉ? እዚ ሕማም እዚ ንነዊሕ ምስኣ ዝጸንሐ ስለ ዝኾነ፣ ብውሽጢ ውሽጢ ብዙሕ ሃስይዋ ኣሎ። እቲ ኩሉ ንሕና ክንገብሮ ንኽእል ክንገብር ክንፍትን ኢና እዮም ዝብሉ" በለትኒ እሞ፣ "ተስፋታት ናይ ምሕዋይ ከመይ ይብሉ?" ደጊመ ሓተትክዋ። "በቃ፣ እዛ ዝብለካ እያ። ብውሽጢ ከይፈለጠቶ ሓሲዋ እዩ። ዝከኣል ክንገብር ኢና እያ ዘረብኦም" በለትኒ ሉችያ። እንተ ኣነ ዝሕዞን ዝጭብጦን ጠፊኡኒ፣ ንሉችያ ብሕቶታት ልባ ስለ ዘጥፋእኩላ፣ "ባስታ፣ ሕጂ ንዓናይ ንእቶ፣ ኣብኡ ሱቕ ኢልና ነዕልል ጥራይ። ትሰምዕ ከይትህሉ ተጠንቀቕ" ኢላትኒ፣ መሪሓትኒ ንውሽጢ ኣተወት። ኣብተን ሴድያ ኮፍ ምስ በልና፣ ከም ልማደይ ኣጻብዕታ እናደረስኩ ንብዓት ጸረር ከብል ወዓልኩ። ኣብ መንጎ ግን ገለ ነገር ህውጽ ህውጽ የብለኒ እሞ፣ ደገ ወጽየ ብኽይ ኣቢለ ይምለስ። ከምኡ ክብል እንጀራ ከይለኸፍና መሰየ። ሉችያ፣ "እሞ ንኺድ፣ እተን ነርሳት ስለ ዘለዋ ንጎ ንመጽእ። እንድያ እሞ" ኢላ ንሃና ኣብ ጉንቦ ኢዳ ስዒማታ ብግስ ስለ ዝበለት፣ ኣነ እውን ከም ወትሩ ኣጻብዕታ እናሰዓምክዋ፣ ካብ ኣዒንተይ ዝወረደ ንብዓት ኣብተን ምልምል ኣጻብዕታ ጥብ ጥብ በለ። ንብዓት ፍቕሪ። ንሉችያ ስራሕ ንኽልተ መዓልታት ኣፍቂደ ከም ዝመጻእኩ ነጊረያ ስለ ዝጸናሕኩ፣ ቀጥታ ንገዛ ኢና ከድና። ገለ ፍኹስ እንተበለኒ፣ ነብሰይ ተሓጺበ ኣብቲ ሳሎን ኮፍ ኢለ ቴሌቪዥን ወሊዐ ክርኢ ፈተንኩ። የዕንተይ እዩ ቲቪ ዝርኢ ዝነበረ እምበር፣ የእምሮይሲ ምስ ሃና እዩ ነይሩ። ዋይ ሓፍተይ፣ ዘይሓሰበቶ ሕማም። ሃናስ ክትስሕቕ እምበር ክትሓምም የብላን። ኣንታ ፈጣሪ፣ ነዛ ጽምዋ ዝመልኣት ህይወተይ መሊእካለይ እናበልኩስ፣ ኣህ፣ በጃኻ ኣምላኸይ፣ ኣርኢኻ ኣይትኽለኣኒ እናበልኩ ንፈጣሪየይ ለመንኩ። ሉችያ ድራር ሒዛ ስለ ዝመጸት፣ ኮፍ ኢልና ክንበልዕ ጀመርና። በየን ኣቢሉ እዩ ክወርድ? ክልቴና ነናእሽቱ ምስ በላዕና፣ ጸጊበ፣ ጸጊበ ኢልና ምብላዕ ኣቋረጽናዮ። ኩሉ ሃምናን ቀልብናን ምስ ሃና እዩ ነይሩ። ሉችያ ተንሲኣ፣ ክልተ ቢኬርን ጥርሙዝ ነቢትን ሒዛ መጸአት። "በል እስከ ገለ ጭንቀትና እንተፋኾሰልና ነቢት ንስተ" ኢላ ንኽልቴና ኣብቲ ቢኬሪ ቀድሐት። "ሳሉተ፣ ንጥዕና ሓፍትና" ኢላ ቢኬሪኣ ምስ ቢኬሪ ኣጋጨወቶ። ኣነ እውን "ሳሉተ፣ ንጥዕና ሃና" ኢለ ቢኬሪየይ ሓፍ ኣቢለ ድልዱል መዓጎ መዓኩ። ኤፐ፣ ሃና ሓፍተይ እንድዒ ፈጺመ ከምዚ ክትከውን ኣይተጸበኹን። ኣለካ እንዶ ብዙሕ ግዜ ርእሳ ትሓምም ነይራ እያ። እንተኾነ ከምዚ ክትከውን ኢለ ኢላ ንብዓት ስለ ዝሰዓራ ወታእታእ በለት። ኣነ እውን ኣብ ቀረባ ስለ ዝጸናሕኩ ብኽያተይ ዳሕዳሕክዎ። ገዛ እንተ ሓዘን መሰለት። ጸኒሕና ግን ሕጂ ብኽያት ዘይኮነ ጸሎት ምዃኑ ዘድልየና ስለ ዝተረዳእና፣ ደጊምና ኣብ እግርታ ምስሊ ኣዴና ኣደይ ማርያም ዘላታ ማርሞ ተንበርኪኽና ጸሎትና ጀመርና። ሉችያ፣ "በል ቁሩብ ቀም ነብል፣ ንግሆ ቀልጢፍና ክንከዳ" ስለ ዝበለትኒ፣ ነናብ መዳቑሶና ከድና። እንተ ኣነ እሞ ድቃስ በየን ኣቢሉ ክመጸኒ? ኩሉ ምስ ሃና ንገብሮም ዝነበርና እናዘከርኩ፣ ንብዓተይ ጸረር ክብል መሬት ወግሐ። ንግሆ ቡን ምስ ብሽኮቲ ኢና ቆሪስና። ንኻልእ ዓይነት መግቢ ይኹን መስተ ዘእቱ ሸውሃት ኣይነበረናን። ተተሓሒዝና ታክሲ ጌርና ናብ ሃና ከድና። ከመይ ከም ዝሓደረት ክንሪኣ ተሃንጢና ስለ ዝነበርና፣ ቅልጥፍ ቅልጥፍ እናበልና ኣብቲ ክፍላ በጻሕና እሞ ነቲ ማዕጾ ፈክ ኣቢለ ከፈትክዎ። ኣዝየ ሰንበድኩ።